ዘይውዳእ ስቓይ ሓቀኛ ዛንታ፣ ጸሓፍን ተራኽን ጴጥሮስ እዙል። ሰላም፣ ከመይ ቀኒኹም ዝኸበርኩም ሰማዕቲ? እዚ ምናቲ ኢንተርቴይንመንት እዩ። ታሪኸይ ካብ ተወሊደ ክሳብ ነብሰይ ዝፈልጥ፣ ካበይ ከም ተወለድኩ ይፈልጥን ፍቕሪ ናይ ኣቦ ከይረኣኹ ዓብየ። እቲ ዝኾነ ሓልዮት ናይ ኣቦ ዘይረኣኹሉ ኣቦኻ እዩ ዝተባሃልኩ መስፍን ናይ መጽዑ ኣቦ እየ ዝፍለጥ። እምበኣር ናተይ ታሪኽ ካብዚ ይጅምር። ኣደይ ከም ኩለን ኣደታት ንዓይ ክትብል እንዳመገበት የዕብያትኒ። ኣነ ኸኣ ብዓቕመይ ኣብ ዕረፍቲ ናይ ትምህርቲ ፎልማስቲካ እናሸቀጥኩ ይሕግዛ። ናተይ ጉድ ግን ገና ካብዚ ይጅምር። ኣነ ቅድሚ ምውላደይ ኣደይ ኣብ ሓደ ባር ከም ዌተር እናሰርሐት ከላ፣ ከም ኩሉ ዓሚል ቀጻሊ ዝመጽእ ዝነበረ ካብ ዕላታት ሓደ መዓልቲ ይዕመጻ እሞ፣ በቲ ዓመጽ ከኣ ንዓይ ድቂ ትሕዝ። ኣብቲ ዓሌትና ኸኣ ኣብ ሃይማኖት ብጣዕሚ ኣኽረርቲ ስለ ዝነበሩ፣ ንወላዲተይ ብሕሱም መሃረብቲ ወጋሕ ጸብሐ ናይ መን እዩ እናበሉ ምስ ኣበሳጨውዋ፣ ኣብቲ ጥቓና ዝነበረ መስፍን ዝበሃል ብዓቕሊ ጽበት በለቶም እሞ፣ ንዕኡ ድማ ብዘይገበሮ ወይ ሓዳር ግበረላ ወይ ድማ ክንከሰካ ኢና እናበሉ ለይትን ቀትርን ምስ ኣፈራርሕዎ፣ ንሱ ኸኣ ንሱዳን ብዓቕሊ ጽበት ተሰደደ። ኣነ ኸኣ ኣቦይ ክሓትት ጀመርኩ። ኣቦኻ መስፍን እዩ ዝበሃል፣ ሱዳን ከኣ ኣሎ ትብለኒ። ከም ኩሉ ሰብ ከኣ ኣብ 2015 ንስደት ናብ ኢትዮጵያ ይሰግር እሞ፣ መስገረይ ቀንዲ ግን ኣቦይ ንምድላይ እዩ። ድሕሪ ሓሙሽተ መዓልቲ ኸኣ ዳቦጎና ይኣቱ። ትሕቲ ዕድመ ስለ ዝነበርኩ ኸኣ ናይ ሓደ ወርሕን ክልተ ሰሙንን ከኣ ኣብ እንዳ ኣቦጎና ጸናሕኩ። ድሕሪ እዚ ድማ ሕንጻጽ ዝበሃል ቦታ ኣተና። ኣብኡ ድማ ሄልና ጀመርናዮ። ኣብ መዓስከር ካብ ክብድ ዝበለኒ ኩሉ ሓጋዚ ክረክብ ክዳኑ ክቕይር፣ ኣነ ግን ሓጋዚ ስለ ዘይነበረኒ ብጣዕሚ እየ ዝተማስል ነይረ። ኣብኡ ምንባር ስለ ዝኸበደኒ ሓጋዚ ከም ዘይብለይ እንዳፈለጥኩ ንሱዳን ገጸይ መሪሐ። ብድሕሪ ክንደይ መከራ እንዳ ሓወላ ኣትየ፣ ሕጂ ክዝክሮ ብጣዕሚ ከቢድ። ፈለማ ነደይ ደዊለላ። ኣነ ሳሙኤል ኣደይ ምስ በልኩዋ ተቐዳዲማ፣ "ሳሙኤል ወደይ ኣበይ ኮንካ ትድውለለይ ኣለኻ?" ኢላትኒ። ኣነ ኸኣ ኣደይ ኣብ ሱዳን ኣለኹ እንዳ ሓወላ ምስ በልኩዋ ብስንባደ ሱዳን ምስ በለትኒ ቴሌፎን ተዓጽያ። ዝኾነ ነገር ከም ዘይብላ እንዳፈለጥኩ ነደይ ብምድዋለይ ዓቕሊ ጽበት እዩ ነይሩ። ኣደ ንውሉዳ መቸም ህይወታ ከም ትሓልፈሉ ኣይትስሕትዎን ኢኹም። ድሕሪ ናይ ወርሒ ስእሊ ሒዛ እንዳዘወረት ወደይ ሱዳን ተታሒዙኒ እናበለት እታ ለዋህ ኣደይ ከፊላትለይ። ካርቱም ኣትየ። ኣብ ካርቱም ሰብያ ሰብ እቲ ኣቦኻ ዝተባሃልኩ ኣቦይ የራኸብኒ እሞ ሓቂ ዘረባ ብጣዕሚ ሓጊዙኒ። ኣብ ናቱ ስራሕ የእትኒ። እቲ ወላዲ ዝገብሮ ኩሉ ገይሩለይ። ምስ ተረጋጋእኩ ድማ ሳሙኤል ወደይ፣ ወደይ ክትከውን ብጣዕሚ ደስ ይብለኒ። ኣደኻ እውን ኣቦኻ ከም ዘይኮንኩ ጽቡቅ ጌራ ትፈልጥ እያ። እንተኾነ ግን ኣደኻ ዓቕላ ስለ ዝጸበባ ብጣዕሚ በዲላትኒ እያ። እንተኾነ ግን ናይ ሕዚ ዘላን እየ። ሳሙኤል ወደይ፣ ሕጂ እውን ክሕግዘካ እየ ምስ በለኒ ብጣዕሚ ሞራለይ ተሰበረ። ንመን ኢኸ ክኣምን? ከም ኣቦ ዝገብሮ ኩሉ ሓጊዙኒ፣ ሞያ ሳርቶ ሰልጢኑኒ፣ ኣብ ናቱ ስራሕ ደመወዝ እንዳኸፈለ ንዝተወሰነ ወርሒ ስሪሑኒ። ጽቡቕ እኳ ዝነብር እንተነበርኩ፣ ንምንታይ እዚ ኩሉ ዝገብረለይ? ወዲ እየ ማለት እዩ ዝብል ጥርጣረ ይሓድረኒ ነይሩ። ኣብ 2018 ሰላም ምስ ኮነ፣ በቃ ንኤርትራ ክምለስ ሓሰብኩ። በቃ ንኤርትራ ክምለስ እየ ይብሎ እሞ፣ ጽቡቕ ኢሉ ዝተወሰነ ሰልዲ ሂቡ ኣፋነወኒ። ብኢትዮጵያ ስለ ዝጥዕመኒ ኸኣ ብመተማ ገይረ ኢትዮጵያ ኣተኹ። ኣይደንጎኹን ድማ ኤርትራ ኣተኹ እሞ፣ ድሕሪ ናይ ሰለስተ መዓልቲ ድማ ተሃዊኸ ስለ ዝነበርኩ፣ በጃኺ ኣደየ፣ በጃኺ እናበኸኹ፣ ኣቦይ መን እዩ? ወዲ መን እየ? በልኩዋ። ብስንባደ ኣቦኻ ደኣ መስፍን በለትኒ። በጃኺ ኣደየ፣ ኩሉ ነጊሩኒ መስፍን። እንተዘይነገርክኒ ነብሰይ ከጥፍእ እየ ምስ በልኩዋ፣ እንዳበኸየት ዝወደይ ኣይትሓዘለይ። በዲለካ እየ። ኣቦኻ ብህይወት ኣሎ ድዩ የለን ኣይፈልጥን እየ። ጓል 19 ዓመት ከለኹ ኣብ ሓደ ባር እናሰራሕኩ ብተስፋዝጊ ዝተባሃልኩ ትግራዋይ ተዓሚጸ። ምጥናሰይ ከይፈለጠ ከኣ ንትግራይ ስለ ዝተመለሰ ክረኽቦ ኣይከኣልኩን። ስድራይ ስለ ዘበሳጨውኒ ከኣ ብዘይገበሮ እቲ ብስሙ ትጽውዖ ዘለኻ መስፍን እዩ ኢለ ነጊረዮም። ግን ካብታ ከምኣ ዝብሎም ቀሲነ ኣይፈልጥን። ሕጂ ግን ንዓናይ እተን ባር ዝሰርሓለን ዝነበርኩ ዕድል እንተጌርና ጽቡቅ ጌረን ስለ ዝፈልጥኦ ንዓዲ ዃላ ንዓናይ ትብለን እሞ ተታሒዝና ንኸይድ። ምስ ከድና እታ ባር ካልእ ሰብ ሒዞማ ይጸንሑና። ኣደ ሃይማኖት ደኣ የለዋን ድየን ንብሎም እሞ ንሰን ደኣ ካብ ዝሞታ ነዊሕ ገይረን ጓለን ሒዛታ ነይራ። ጓለን ከኣ ካብ ትገድፎ ነዊሕ ገይራ ይብሉና። ኣነ ኸኣ ህውኽ ኢለ፣ እሞ ገዛእንከ ትፈልጥዮ ዶ? በልክዋ። እወ ይፈልጦ እየ በለትና፣ ግን ናይ ደሓን ዲኹም? በለትና። ናይ ደሓን ኢና፣ ነቦይ ንምድላይ እየ መጽየ። በጃኺ ተሓባበርና በልክዋ። እሳ ኸኣ ንዑናይ በሉ፣ ከምኡ እንተኾይንኩም ከርእየኩም በለትና። ተታሒዝና ከድና እሞ ነታ ጓለን ረኸብናየ። እታ ጓለን ከተለልያ ኣይከኣለትን። ብሕሰም እቲ ምዑር ገጻ ባድዩ ዘይመስል መሲላ ስለ ዝነበረት ከተለልያ ኣይከኣለትን። ኣነ ለምለም እየ፣ ቀደም ኣብዚ ገዛኹም ይሰርሕ ነይረ ምስ በለታ፣ ዋእ ንስኺ ለምለም ዲኺ? ኢላ ብምግራም ርእሳ ነቕነቐት እሞ፣ ኣብ ገዛኹም ብብዝሒ ዝመላለስ ዝነበረ ተስፋዝጊ ዝበሃል ኣቦ ወደይ እዩ። ኣብ ገዛኹም እናሰራሕኩ እዩ ዓሚጹኒ። ብሰንኪ ዓመጽ ናይ ሽዑ እዚ ትርእዮ ዘለኺ ወደይ ተወሊዱ። ምስቲ ኢትዮጵያ ኤርትራ ዝነበረ ኩነታት ክረኽቦ ኣይከኣልኩን ምስ በለታ፣ መን ኢልኪ? በለታ እሞ ተስፋዝጊ፣ እዋእ እንታይ ዕድል እዩ፣ ትማሊ ንብረት ጽዒኑ ተመሊሱ። ኣብዚ ቀንዩ፣ ንሱ ደኣ እኮ ኣዲኡ እኮ ኣብዚ እያ ዘላ፣ ናብአን ሒዘኩም ዘይከይድ በለትና እሞ ኣነ ኸኣ ህውኽ ኢለ ሕራይ ጽቡቕ በልክዋ። ተታሒዝና ኸኣ እታ ዘይፈልጣ ዓባየይ ከድና እሞ ኣብኡ ምስ በጻሕና ኩሉ ዘርዚራ ነገረተን። ኣደይ ዓባየይ ካብ ትጽቢት ወጻኢ ብታሕጓስ ክማታ፣ ዋይ ኣብኣ ከሎ ተስፋዝጊ ወደይ ቅምጥ ኢሉ ደጋጊመን ይስዕማኒ። በሉ ህንኩም በዛ ቁጽሪ ቴሌፎን ጌርኩም ደውሉሉ ኢላ ሃበትና እሞ ቁጽሪ መዝጊብና ደወልና። ድሕሪ ኩሉ ምንጋርና በቃ ከይትኸዱ ሕደሩ እሞ ጽባሕ ክመጽእ እየ ይብለና። ንሕና ኸኣ ተሰማሚዕና ንሓድር። ንጽባሒቱ ከም ቆጸርኡ ኸኣ ደበኽ ይብል። ከይትግረሙ መልክዕና ኣብኣ ከለኹ ኣቦይ እየ ዝመስል። ለካ ሓቃ እያ ዓባየይ ተስፋዝጊ ወደይ ይመስል ዝበለት። ተበዳሊ ከም ዘይርሳዕ ኣብ ኣደይ የርእዮ። እቲ ክዕምጻ ከሎ ገይርዎ ዝነበረ ክዳን ከይተረፈ ነጊራቶም። ኣቦይ ድማ ኣሉ ኣይበለን። ብዘይኮለል ወደይ እዩ፣ ኣማን ብኣማን ወደይ እዩ በለ። በጊዕ ተሓሪዱ ግብጃ ፌስታ ኮይኑ፣ ዝወደይ ካብ ሎሚ ኣብ ጎድንኻ ኣለኹ። ኣርባዕተ የሕዋት ኣለዉኻ ኣብ ዓዲ ግራት፣ ከላልየካ እየ። ድሕሪ እዚ ናይ ሓደ ሰሙን ኣቦይ ይኸይድ እሞ፣ ኣነ ኸኣ ኣቦይ ብምርካበይ ብጣዕሚ ይሕጎስ። የሕዋተይ ክላለ ኸኣ ዓዲ ግራት ይኸይድ። የሕዋተይ ረኺበ፣ ሓወቦታተይ ረኺበ፣ ደቂ ሓወቦይ ረኺበ ብጣዕሚ ተሓጒሰ ደስ ኢሉኒ። ኣብ ዓዲ ግራት ኣነ ግን ኣይነፋዕኩን። ኣክንዲ ቤተሰበይ ረኺበ ዝሕንቅቕ ናብ ዘይተደለየ ወልፊ ኣትየ። ክሳብ ምስ ኣቦይ ዝበኣስ ኮንኩ። ስድራ ኣቦይ ኣካይዳይ ስለ ዝረኣዩኒ ኩሎም ክርሕቁኒ ጀሚሮም። ኣነ ድማ ናብ ዝተፈላለየ ወልፊ ኣትየ። ስመይ ኣመና ምሩር ኮይኑ። ኣብ ዓዲ ግራት ናይ ሃንጊ ዝነበሩ ሰባት ተላለየ። ኣባል ናቶም ኮይነ ምንባር ጀሚረ። ከምዚ እንዳነበርና ከለና ኲናት ይጅምር እሞ ኩሉ ህይወት ስለ ዘጽልኣኒ ሞባይለይ ሸይጠ ንኣዲስ ኣበባ ከይደ። ኣብ ኣዲስ ኣበባ ዝኸበደ ህይወት የሕሊፈ። እዚ ክብለኩም ከለኹ ኣብ መዓልቲ ሓደ ግዜ እየ ዝበልዕ፣ ንሳ ከማን ተረኺበ። ህይወት ኣጽሊኡኒ። ድሕሪ ናይ 2 ዓመት ብዓቕሊ ጽበት ካብ ኣዲስ ኣበባ ንሊብያ ተበጊሰ። ብሃይማኖቶም ገንዘብ ሊብያውያን ከኣ ለይትን ቀትርን መግበይ ኩርማጅ ኮይኑ ዘይሓልፈለይ ፍጡር። ክሳብ ሕጂ ከኣ ኣብ ሊብያ ይሳቐ ኣለኹ። ኣብ ሊብያ ይሳቐ ኣለኹ። ክሳብ ሕጂ ከኣ ኣብ ሊብያ ይሳቐ ኣለኹ።